هراي حوات لو ما عند خانتهم تتقمت ايفون حنت حصر ابلكيشن يحزلكم مسئلو اتوم مقبلي زدلخم موزيك مقبل تقبر دليهم بطعمي كبير زخونكم ويدما بزانا يقدم حجي ابلكيشن ذا جاراج باند مالتي زيا كوللي اندحريكم ما اب جوجل اتيكم درف داونلود تبلو تداونلود زبلكم ودما انا اوديو تغيرو هاب فيديو غلطات بطعم كوللي زلوا زاني حجي ابلكيشن كن بطعم حصر زخونه يكون صقم زي بلا قلال ميلي يحزلكم مسيا زلو مجمري انا انت ازغبر زخونه درف اندحراب تيك توك دي ولا كابيتو بندحر مقبل خغبر دلي انا ابز ابلكيشن زي تكم زي قدم حجي اوريد لكم الله بزانا يوتيوب شانلنا يالاتكم دحريكما فيديو لايت بال ابلكيشن على لك كم يوتيوب كوينا ناي زي اطقمتات كن انتي زخونه ادفرتايز مونغو ايتم صلكاني ادفرتايز غلطات እንደገና ድማ እዚ አደርፍ አብዝወልዕኩም አብደርፊ አቢቱብ እንድሕር ደርፍ ወልዕኩም ካቢቱብ ወጻይ ክትሰምዑሉ ይትኽእሉ ኢኹም ተደውልኩም ዲ ዋላ ዝኾነ ነገር ደሊኹም ዚ ካቢቱብ እንድሕር ወፂኹም እቲ ደርፍ ጠፊዩ ኣብዚ አፕሊኬሽን ግን ወልዕኩሞ ወፂኹም ዝኾነ ክትጥቀሙ ትኽእሉ ኢኹም ዋላ ስክሪን ክትጥፍኡ ትኽእሉ ኢኹም ሕጂ ደርፍ እንድሕር ክመርጽ ኮይነ ንኣብነት ኣብዚ ናይ ዑስማን ዓብድራሂም ደርፍ መሪጽ ኣለኹ ኣነ ኣብ ጋላሪ ውሪድ ኣለኹ ዛ ደርፍ እዚኣ መጀመርያ እንታይ ኢኹም ትገብሩ ታደርፍ ትሁልዑዋ እሞ ሽዑ ስክሪን ሾት በዚ ሃሪንኩም እቲ ስክሪናትኩም ተቐድሕዎ ብደርፊ መልክዕ ማለት እዩ እቶም ናይ ስክሪን ሾት በቀሊሉ ኣብ ዝኽትረኽብዎ ዘይትኽእሉ ሰባት ኣብ ጉግል ተኣቱ ኣብ ሴቲንግ ተኣቱ ሴቲንግ ኣቲኹም ኮንትሮል ሰንተር ዝብል ጽሑፍ ኣለኩም ኣብዚ ኣብ ኣቲኹም እዚ ሕጂ በቀሊሉ ኣብ ዝኽረኽቦ ዝኽእል ሰሪዕ ኣለኹ በዚ ኣብ ሰሪዕ ኣለኹ ኣብ ዝተሰሪዕሎ ኣብ ዝንድሕርተ ዘይ መጽኢልኩም ናትኩም ርግጸኛ ኣብ ስታት ስለ ዘሎ እዚ ፕላስ ሃሪንኩም ጥራይኹም ናብ ዝላዕል ተደይቦ በዚ መጽልኩም ሽዑ ኣብ ቀረባ ኾነልኩም ማለት እዩ ኦኬ እታ ዝደለኹም ማደርፊ ኣዳሊኹም ወሊዕኩም በዚ ስክሪን ሾት ምስ መላእኩሞ ኖርማል ምስ ወዳእኩም ድሓርታ ስክሪን ሾት ተጥፍዋምሽ እቲ ደርፊ ብቐጥታ ናብ ጋላሪ ክወርድ ከም ዝውሪዳ ዘለኹ ናይ ዑስማን ናብ ጋላሪ ምስ ወረደ እንታይ ኢኹም ትገብሩ ናብታ አፕሊኬሽን ትኸዱ እዚያታ አፕሊኬሽን እዛ ሪንግቶን ሜከር ትብላ ውሩድዋ ካብ ዋላን መቀበል ጥራይ ዘይኮነ ዝኾነ ደርፍታት ናብ አውዲዮ ክትቀይረልኩም ትኽእል እያ ዝኾነ ኤዲት ክትገብሩ ቪዲዮ ድዩ ገለ አውዲዮ ሙዚክ እንደሕለልኩም ካብ ዳውንሎድ ትብሉ ክልተ ጥቅምታት ዘለዋ ደርፊ ክትቀይረሉ ናብ አውዲዮ ክትቀይሮን መቀበል ክትገብሮን ማለት እዩ ኦኬ ኣብዛ አፕሊኬሽን እዚኣ ምስ ኣተኹም اوكي ابዛ አፕሊኬሽን ዚያ ምሳአትኩም ኣብዛ ፕላስ ናአቱ ፕላስ አቲና ኣብዚ ኢምፖርት ፍሮም ቪዲዮ ዝብል ዘለና ኣቱ ኣብሳታሎ ቪዲዮታትና ተሕጂ እዛ ናይ ዑስማን ኣብዚ ቀድሚታ ኣላ ሪእዋ ንዓና ሃርማ ንዓ ምሳርምናያ ጠዋል ናብ አውዲዮ ቀይራቶ ኣላ ሪእዋ ኣብዚ ታደርፍ ንሳያ እዚ ስም ከቀይሩ يعني ምክንያቱ ናይ ዑስማን ቅድሚ ዚያ መቀበል ጌርያ ስለ ዘለኹ ኣብታ ሴቲንግ ስለ ዘለና ሴፍ ኮይና ስለ ዘላ ንዓኹም ከሪእኩም ካልኣይ ግዜ ይገብር ኣለኹ እቲ ስም ሓደ ዓይነት እንድሕር ኮይኑ ምናልባት ዘይ ክሰርሕውን ስለ ትኽእል እቲ ስም ቀይሮ ብዛዕት ኤሪትሪያን ኦልድ ሙዚክ ዋላ ክብል ያ ኤሪትሪያን ኦልድ ሙዚክ ኮይና ኣላ ኣብዚ ድሕሪ ብዛ ሜክት ብዘላ ናይ ኣላርም ምልክት ዘለona ናርም ኣብ ኣምሳርምና ናብ ጋራጅ ባንድ ንኸይድ ጋራጅ ባንድ ምስከድና ኤርትሪያን ኦልድ ሙዚክ ኣብዝላ ሴፍ ኮይና ሪእዋ ንዓ ፀቂጥና ያስኡን ብል ንኽልተ 3 ሰከንድ ማለት እዩ ፀቂጥና ያስኡ ምስ በልና ከም ዝመፀና ሼር ንብል ኣብዚ ሼር ዝብል ዘለona ሃርማ ብድሕሪኡ ሪንግቶን ናሃርም ኮንቲኒው ንብላ ኤክስፖርት ብንሃርም ሕጂ መቀበል ተኾና ኣላ ሪእዋና ብሴቲንግ ትሕልፎ እያ ሕጂ ባዕላ ማለት እዩ ኣውቶማቲክ ትሕልፍ እያ ኣብዚ ኦኬ ናሃርም ኣብዚ ኦኬ ዝብል ዘሎ ናሃርም ሕጂ ሴፍ ኮይና ኣላ ኣብ ሴቲንግ ናት ኣላ ማለት እዩ ኣይድምሰስን እዩ ልክዕ ከምዚ ናይ ባዕለን ናይተን ኣይፎን መቀበሊ ዘለዎን ምስእሉ ተሰሪዑ ኣሎ ማለት እዩ زاني عثمان عنتبي زتتقم كلها بعلي زورد كويا زاني عخم حجي خريكم إلى زورد كواغن إرتيان أولد موزيكا بزنيه لتكم ولا خار ما ناي عثمان
ብምርጋፅ ንሳያታ ደርፊ ከምዚ ጌርኩም ደስ ዝበለኩም ደርፍታት ናብ ጋላሪ ብቪድዮ መልክዕ አውሪድኩም መቀበል ክትገብሩ ትኽእሉ ማለት እዩ ሎም ማዓንቲ ሒዘልኩም ዝመጽኹ አፕሊኬሽን እዚኣ ትመስል ኣብ ቀጻሊ ድማ ዝኾነ ሒዘልኩም ክመጽእ ትደልይዎ ነገራት እንድሕር ሃልዩ ኣብ ኮመንት ጻሕፉለይ እዘው ደሓንኩም